ሄይ፣ ከይጸዓረ፣ ከይደኸመ፣ ከይፋሕተረ፣ ከይተቓለሰ፣ ከይመከተ፣ ሓደ የለን ዝተዓወተ። ስለዚ ንስራሕ፣ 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 ስራሕ ክብረት እዩ፣ ንስራሕ። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ሓንቲ ኣዝያ ኣገዳሲት ኣርእስቲ፣ ብፍላይ ድማ ንቁጠባ ናይ ኣዝየን ሓያላትን ዓንተራትን ናይ ዓለም ዝኾና እናወዳደርና ንኽንፈልጥ ክሕግዘና እዩ። እዚ ሎሚ ንሪኦ ቪድዮ ንክልተ መዓላ ወይ ንሰለስተ ኣርባዕተ መዓላ እውን ክንብሎ ንኽእል ኢና። ቀንዲ በቲ ሓደ ኢኮኖሚ ናይተን ሃገራት ክሳብ ክንደይ ሓያል ምዃኑ፣ በቲ ካልእ ድማ እቲ ኣብ ዜና ትሰምዖ ሓያል ኣሜሪካ ኣፅዋር ዘለዋ ገለ ትበሃል ምስ ካልኦት ሃገራት ክትወዳደር ከላ ኣብ ውግእን ኣብ ኣፅዋርን ጥራይ ዘይኮነስ ኣብ ቴክኖሎጂ፣ ኣብ መነባብሮ፣ ኣብ ጥዕና፣ ኣብ ስራሕ፣ ደሞዝ ኩሉ ክረአ ከሎ ከመይ ይመስል እቲ ህይወት ኣብ ኣሜሪካ? So ናይ ሎሚ ንርእዮ ኣሜሪካን ጀርመንን ሓያል ናይ ዓለምናን ሓያል ናይ ኤውሮጳን ጎኒ ጎኒ ጌርና እናረኣና ክንከይድ ኢና። እቲ ዕላማ ድማ መን ይሕይል መን ይብርትዕ ዘይኮነሲ ብዙሕ ሰብ ኣብ ስደት ዘሎ፣ ካብን ናብን ዝኸይድ ሰብ ስለ ዘሎ፣ ስድራ ቤት ዝጠራነፉ ስለ ዘለዉ፣ ልዕሊ ኩሉ ድማ ብዙሕ ሰብ ካብ ኤውሮጳ ንኣሜሪካ ዝኸይድ እውን ስለ ዘሎ፣ ኣሜሪካ እንታይ ይመስል፣ ኤውሮጳ ኸ እንታይ ይመስል፣ ጀርመን እንታይ ይመስል፣ ኣሜሪካ እንታይ ይመስል ርኢናን ፈሊጥናን ንኽንከይድ ክሕግዘና ዝበልክዎ እዩ። ንብዙሓት ሃገራት ምስ ኣሜሪካ እናነፃፀርኩ ክንርእዮ ክፍትን ኢና። ምኽንያቱ ኣፍልጦና ኣብ ኢኮኖሚ ሕብረተሰባትን ሃገራትን ብኸመይ ይነብራ ክንርኢ ክንፍትን ኢና። ስለዚ ኣብዚ ኣርእስቲ እዚ ብዙሕ ነጥብታት፣ ኣገደስቲ ነጥብታት ክንርኢ ክንፍትን ኢና። ካብ መጀመርያ እታ ቪድዮ ላይክ ረምዋ፣ ነታ ላይክ ረምዋ ናብ ካልኦት ንኽትበፅሕ ምክትታል ድማ ኣገዳሲ ክኸውን፣ ምኽንያቱ ኣገዳሲ ኣርእስቲ ስለ ዝኾነ፣ ፍልጠት ድማ ዓይንን ሓይልን ስለ ዝኾነ፣ ፍልጠት ሒዝና ንኽንከይድ ክሕግዘና ኢለ እየ ዝገብሮ ዘለኹ። So መጀመርያ ክልቲኤን ሓያላት ሃገራት ከም ምዃነን መጠን ቀጥታ ብምንታይ ክንጅምር ኢና? ብዕቤተን ክንጅምር ኢና። So ኣሜሪካ of course ሓደ ዓብዪ ሃገር እዩ። ኣሜሪካ፣ ኤውሮጳ ምስ ጀርመን ምስ ኣሜሪካ ክትወዳደር ከላ ኣዝያ ንእሽተይ ሃገር እያ። ስለዚ ኣሜሪካ ከባቢ 10 ሚልዮን ኪሎ ሜትር ስኩዌር፣ ትርብዒት ኪሎ ሜትር ስኩዌር ወይ ከዓ ስፍሓት ናታ ከምኡ ክኸውን ከሎ ናይ ኤውሮጳ ግን ናይ ጀርመን ግን 1 ሚልዮን ከማን ኣይበፅሕን እዩ፣ ፍርቂ ሚልዮን ከማን ኣይበፅሕን እዩ። ስለዚ ኣመና ንእሽተይ እያ ጀርመን ምስ ኣሜሪካ ከተወዳድራ ከለኻ። ህዝባ ግን ብሓፈሻ ከባቢ 100,000 ወይ ከዓ 80 ገለን ሚልዮን ህዝቢ ፅንሕ ኢልና ክንሪኦ ኢና። ምስ ናይ ኣሜሪካ ክወዳደር ከሎ ብዙሕ ህዝቢ እዩ ዘለዋ ክንሪኦ ኢና ፅንሕ ኢልና። ኦፊሻል ቋንቋ ናይ ክልቲኤን ንምፍላጥ ዝኣክል ጀርመን ዶች ወይ ከዓ ጀርመን እዮም ዝዛረቡ። ኣሜሪካ ካ ዘረባ የድልዮን እዩ፣ ክልቲኤን ኣሜሪካ እንግሊሽ እዮም ዝዛረቡ። ምሕደራ ናቶም ተሪና ናይ ጀርመን ክንርኢ ከለና ኩሉ ግዜ ፈደራል ፓርላመንት ሪፓብሊክ ዳርጋ ብስቴትስ ከም ናይ ኣሜሪካ ዝመሳሰል ሃገራት ክኾና ከለዋ እተን ስቴትስ እውን ናተን ናፅነት ዘለወን እየን። ሪፓብሊክ እየን። ሪፓብሊክ ማለት ከዓ ብመንግስቲ ዝመረፆ፣ ህዝቢ ብዝመረፆ መንግስቲ ዝመሓደር ማለት እዩ። ክልቲኤን ተመሳሳሊ መንግስታዊ ስርዓት እዩ ዘለወን። ጀርመን፣ ስዊዘርላንድ፣ ኣሜሪካ፣ ኣክቹዋሊ ካብ ኣሜሪካ ዝተቐድሐ እውን ክንብሎ ንኽእል ኢና። እቲ ምሕደራ ናይዘን ሃገራት ርእሲ ከተማ ናይ ጀርመን በርሊን ትበሃል፣ ናይ ኣሜሪካ ኦፍ ኮርስ ዋሽንግተን DC። So ክንቅፅል ኢና። ፖፑሌሽን ብዝሒ ህዝበን ክንርኢ መጀመርያ ጀርመን 83 ሚልዮን ህዝቢ ክህልዋ ከሎ ኣሜሪካ 331 ሚልዮንን 800፣ ከባቢ 332 ሚልዮን ህዝቢ ኣለዋ። ፃዕቂ ናይ ህዝቢ ራዮ ሕጂ፣ ኦኬ፣ እቲ ደንሲቲ ናይቲ ህዝቢ እንተሪኢኻዮ ግን 232 ፐር ኪሎ ሜትር ስኩዌር ኣብ ጀርመን ክነብሩ ከለዉ 33 ሰብ። ስለዚ ጀርመን ንእሽተይን ብዙሕ ህዝብን ዘለዎ ብዙሕ ፃዕቂ ዘለዎ ሃገር እዩ። ላይፍ ኤክስፔክተንሲ ናይ ምንባር ዕድመ ናይ ደቂ ተባዕትዮ 79 ኣብ ጀርመን ክኸውን ከሎ 75 ኣብ ኣሜሪካ። ስለዚ ኣብ ኤውሮጳ ሰብ ብሓፈሻ ዝነውሐ ይነብር፣ ኣብ ጀርመን ድማ ንዑ የርእየና። ናይ ደቂ ኣንስትዮ ክንርኢ ከለና 83 ኣብ ጀርመን፣ 80 ድማ ኣብ ኣሜሪካ ማለት እዩ። ኣብ ደቂ ተባዕትዮ ከባቢ ናይ 4 ዓመት፣ ናይ 4 ዓመት ፍልልይ፣ ኣብ ደቂ ኣንስትዮ ናይ 3 ዓመት ፍልልይ ኣሎ። So ኣቨሬጅ ዕድመ፣ ማእከላይ ዕድመ ዝበሃል ኣብ ጀርመን 47 ክኸውን ከሎ ኣብ ኣሜሪካ 38 እዩ። ርእዮ እስቲ ጋፕ፣ ሚድል ኤጅ ክበሃል ከሎ ኣብ ኤውሮጳ ድሕሪት እዩ ዘሎ። ስለዚ እዚ እውን ምፍላጥ የድሊ። በርት ሬት እንዳ ናይ ፍርያምነት ወይ ከዓ ናይ ምውላድ ኣሜሪካ ሞር ፍርያምነት ኣለዎም። ዴት ሬት ድማ ኣብ ጀርመን ንእሽተይ በርት ሬት ዓቢ ዴት ሬት ከ ኣሎ። ማይግሬሽን እንተሪእና ኣሜሪካ ሞር ማይግሬሽን፣ ዳብል ማይግሬሽን ከባቢ ናይ ጀርመን ኣለዋ። 1.78 ንጀርመን፣ 3 ፐርሰንት ከዓኒ ኣሜሪካ ንርኢ ማለት እዩ። ኳሊቲ ኦፍ ላይፍ፣ ሕጂ ኳሊቲ ኦፍ ላይፍ ክንርኢና ዝበለፀ ኳሊቲ 100 ኢና ንብሎ፣ ዝተሓተ ኸ ዜሮ። ሶ ፖለቲካል ስታቢሊቲ፣ ርጉእነት ናይ ፖለቲካ ክንርኢ ከለና ጀርመን 82፣ ኣሜሪካ ድማ 63። ስለዚ ፖለቲካዊ ስታቢሊቲ ናይ ኣሜሪካ ኣዝዩ እናንቆልቆለ ዝኸይድ ዘሎ ኣብዚ ኣርእስቲ እዚ ምናልባት ናይ ሬይ ዳሊዮ መፅሓፍ The Rise and Decline of Nations ገለ ትብል መፅሓፍ ኣላቶ። ኣብኡ ኣሜሪካ ብውሽጣዊ ነውፂ፣ ኣብ መንጎ ኣሜሪካውያን ብዘሎ ነውፂ እቲ ሲቪላይዜሽን ናታ ኮላፕስ ከይገብር እውን ይጥርጠር ብል። እዚ ከዓ ኣብዚ ንሪኦ ኣለና ማለት እዩ። ሲቪል ራይትስ፣ መሰል ናይ ሲቪላዊ መሰል እንተኢልና ኣብ ጀርመን 94፣ ኣብ ኣሜሪካ 81። ብልክዕ ኳሊቲ ናይ ላይፍ ኣብ ጀርመን እናዓበየ ከም ዝኸይድ ረእይዎ። ሄልት ኬር፣ ጥዕና እንተሪና፣ ሄልት ሶሪ፣ ጥዕና 96 ኣብ ጀርመን፣ 71 ኣብ ኣሜሪካ። ሶ ጥዕና ድማ ብዓብዪ ጀርመን ትዕብልል። ክላይሜት ኦፍ ኮርስ 21 ጀርመን፣ ኤሮጳ ሰሜንካ ስለ ዝኾነ ወይዘሩ ታሕቲ እዩ። ኣሜሪካ ግን ፅቡቅ ወይዘር ኣለዎ፣ 66። ኮስት ኦፍ ሊቪንግ፣ ናይ ምንባር ዋጋ 44 ኣብ ጀርመን፣ 37 ድማ ኣብ ኣሜሪካ ማለት እዩ። ስለዚ ቁሩብቲ ኮስት ኦፍ ሊቪንግ ከዓ ኣብ ጀርመን ይሓይሽ። እሱ እውን ፖፑላሪቲ፣ ህቡብነት ኦፍ ኮርስ ኣሜሪካ 71፣ ጀርመን ከዓ 42። ስለዚ ኣሜሪካ ሞር ህቡብነት ኣለዋ። ኣብ ኳሊቲ ኢን ላይፍ ኢን ጀነራል ጀርመን ዓብላልነት ተርኢ ማለት እዩ። ክንቅፅል ኢና። ኔክስት ቶፒክ እንታይ ክንርኢ ኢና? ኢኮኖሚ፣ ቨሪ ኢምፖርታንት፣ ንመብዛሕትና ዘገድሰና ኣርእስቲ። ኣብ ኢኮኖሚ ክንርኢ ከለና እንታይ ክንርኢ ኢና? መጀመርያ ባጤራ ናይ ጀርመን ዩሮ እዩ፣ ናይ ኣሜሪካ ድማ ዶላር። ስለዚ ኣንኢምፕሎይመንት ሬት፣ ሽቕለት ኣልቦነት ናይ ጀርመን ኣብዚኣ ሕጂ ዘለናዮ ኩነታት እኳ ክፈላለ ይኽእል እንድዩ፣ ምስዚ ናይ ሪሰሽን ገለ ፍርሂ ዘሎ፣ ግን ኢን ጀነራል 3.5 ኣብ ጀርመን፣ 5.5 ድማ ኣብ ኣሜሪካ። ስለዚ ጀርመን ብሓፈሻ ዝወሓደ ሽቕለት ኣልቦነት ኣለዋ። ኢንፍሌሽን ሬት፣ ዝቕባበ ወይ ከዓ ምንሃር ናይ ዋጋታት 3.14 ኣብ ጀርመን፣ 4.7 ድማ ኣብ ኣሜሪካ። እዚ ሕጂ ካረንት ሕጂ ዘሎ ሓበሬታ ኣይኮነን። ክልቲኤን ከባቢ 9 ፐርሰንት እዩ ዘለወን ኣብዚ እዋን እዚ፣ ወሲኽካን ኣጉዲልካን ማለት እዩ። ኮስት ኦፍ ሊቪንግ፣ ኮስት ኦፍ ሊቪንግ ናይ ኣሜሪካ 100 እንተወሲድና ይብለና ኣሎ። ጀርመን ኮስት ኦፍ ሊቪንግ ካብ ህይወት ማለት እዩ፣ ካብ ኣሜሪካ ይሓስር። ስለዚ ህይወት ኣብ ጀርመን ይሓስር ካብ ኣብ ኣሜሪካ 92.26። ኣብቲ ሓለፈ ቪድዮ ናይ ስዊድንን ናይ ስዊስ ክገብር ከለኹ ናይ ስዊስ ኮስት ኦፍ ሊቪንግ ላዕሊ ይኸይድ ነይሩ ካብ ናይ ጀርመን፣ ካብ ናይ ኣሜሪካ ማለት እዩ። ሶ ኮመርሻል ታክስስ ኤንድ ኮንትሪቢሽንስ፣ ታክስስ ቀረፅ እንተርኢና ጀርመን ዝለዓለ ቀረፅ ካብ ዘለወን ሃገራት እየን። ብሓፈሻ 48.8 ፐርሰንት ኣብ ጀርመን ክንርኢ ከለና ኣብ ኣሜሪካ ድማ 36.6 ንርኢ ማለት እዩ። ኣቨሬጅ ኢንካም፣ እዚ ኣቨሬጅ ኢንካም ክበሃል ከሎ ናይ ብምሉእ እቲ ህዝቢ ኢንካም ኦን ኣቨሬጅ ክረአ ከሎ ላዕለዋይን ታሕተዋይን ኣገናዚብካ ጀርመን 51,000 ዶላር ክኸውን ከሎ ኣብ ኣሜሪካ ድማ 70,000 ኣሎ። ብሓፈሻ ኣሜሪካ ገለ ዓብይ ፕሮፖርሽን ብዙሕ ገንዘብ ዝእቱ ስለ ዘሎ ነቲ ኣቨሬጅ ንላዕሊ ገፁ ይስሕቦ እዩ እምበር ብሓፈሻ ከባቢ ካብ 40 ክሳብ 50,000 እዩ ናይ ኣሜሪካ እውን ኣቨሬጅ ይብል ማለት እዩ። ሶ ነዚ ይመስል። ኮራፕሽን ኢንዴክስ፣ ኮራፕሽን ኢንዴክስ 20 ጉድ፣ 33 ድማ ሞደሬት። ስለዚ ናብ ቁፅሪ እናዓበየ ክኸይድ ከሎ ሞር ኮራፕትድ ማለት እዩ። ስለዚ ጀርመን ደሓን እዩ። ናይ በዓል ስዊስ ተሪኻ ታሕቲ እዩ፣ እዚ ሓሙሽተ ሽዱሽተ ገለታት ማለት እዩ፣ ንምውድዳር ዝኣክል ማለት እዩ። ቀፂልና GDP፣ ግሮስ ዶሜስቲክ ፕሮዳክት፣ ዓመታዊ ፍርያት ናይታ ወይ ከዓ ቁጠባ ናይ ሃገር ብመለክዒ ክንሪኦ ከለና ናይ ግሮስ ዶሜስቲክ ፕሮዳክት ናይ ጀርመኒ 4.2 ትሪልዮን ኣቢሉ ክኸውን ከሎ ናይ ኣሜሪካ ኸ ከባቢ 23 ትሪልዮን፣ ከባቢ ሸሞንተ ዕፅፊ ቁጠባ ናይ፣ ሽዱሽተ ዕፅፊ ቁጠባ ናይ ጀርመን እዩ ቁጠባ ናይ ኣሜሪካ። So very very strong economy GDP ናይ ኣሜሪካ ማለት እዩ። ሕጂ per 1000 inhabitants እቲ GDP ን1,000 ክምቀል ከሎ 50 ሚልዮን ኣብ ጀርመን ክኸውን ከሎ 69 ሚልዮን ካብ ኣሜሪካ ይኸውን ማለት እዩ። ብዙሕ ትርጉም ዘለዎ ኣቨሬጅ ግን ኣይኮነን እሱ። ከምኡ እውን ኤክስፖርት ጉድስ ሞር ኤክስፖርት ተሪና 2 ቢልዮን ኣቢሎም ኣሜሪካ ኣባውት ሰይ 2 ቢልዮን ቫልዩ ናይ ኤክስፖርት ክህልዎም ከሎ ኣሜሪካ ድማ ናይ ኣሜሪካ ድማ 2.5 ቢልዮን። ኢምፖርትስ ክንርኢ ከለና 1.7 ትሪልዮን ክኸውን ከሎ ናይ ጀርመን፣ ኣሜሪካ ግን ሄቪሊ ራይዎም ኣብዚ እቲ ፕሮፖርሽን ሞር ኢምፖርት እያ ትገብር ኣሜሪካ። ስለዚ ትሬድ ደፈሲት ናይ ኣሜሪካ ላዕሊ እዩ። ፅንሕ ኢልና ግዜ እንተረኺብና ክንሪኦ ኢና። ኢንፍራስትራክቸር ክንርኢ ከለና ከቢድ እንዲ ምስ ስፍሓተን ኣብ ግምት ብምእታው፣ ብዓብዩ ግን ኣሜሪካ ምስ ስፍሓታ ክረአ ከሎ በዚ ሬሽዮ እንተርኢና ን1,000 ኢንሃቢታንትስ 7.2 ኪሎ ሜትር፣ ኣብዚ ድማ ትሽዓተ ነጥቢ ገለ መለ። ብሓፈሻ ብዙሕ ተመጣጣኒ ኢንፍራስትራክቸር ናይ ክልቲአን ተመጣጣኒ ክንብሎ ንኽእል ኢና። ብኳሊቲ ግን ናይ ጀርመን ይበልፅ ይኸውን ዝብል ግምት ኣለና። ኣብዚ ግን ኣይንሪኦን ኢና ዘለና። ኤነርጂ ኮንሳምፕሽን ደሓን እዚ ቁሩብ ክንሰግሮ ኢና፣ ቁሩብ ስለ ዝበዝሕ እቲ ሓበሬታ እዚታት ቁሩብ ክንሰግሮ ክንፍትን ኢና። ካልእ what do we see here? ቴሌፎናትን ገለመለን እዚ ምስቲ ብዝሒ ህዝቢ ዝኸይድ ስለ ዝኾነ። ሄልት ኬር ጥዕና is very important። ሓደ ካብቲ መለክዒ ሆስፒታል ቤድስ per 1,000 people፣ ን1,000 ሰባት ክንደይ ዝኸውን ዓራት ኣሎ? ኣብ ጀርመን ሸሞንተ ዓራታት ክህሉ ከሎ ኣብ ኣሜሪካ ግን 2.8። ስለዚ ናይ ጥዕና ክንክን ኣብ ጀርመን ዝለዓለ እዩ፣ ኣብ ኤሮጳ ብሓፈሻ፣ ኣብ ጀርመን ካብ ዝለዓለ እዩ ካብ ኣሜሪካ ማለት እዩ። ፊዚሽያንስ ደኳትር ብፐርሰንቴጅ ክረኣዩ ከሎ ን1,000 4.2 ዶክተር ኣብ ጀርመን፣ ክልተ ነጥቢ ከባቢ ሰለስተ፣ 2.5 ድማ ኣብ ኣሜሪካ። ዲያቤትስ ሕማማት ክንርኢ ኢና። ዲያቤትስ ኣብ ጀርመን 10.4 ክኸውን ከሎ 10.8 ከዓ ኣብ ኣሜሪካ። HIV ተመሳሳልነት ቁሩብ ናብ ኣብ ጀርመን ይበዝሕ። ቱበርክሎሲስ ኣዝዩ ትሑት እዩ፣ ቁሩብ ኣብ ጀርመን ይበዝሕ። ኪዩር ሬት ናይ ምሕዋይ ፐርሰንቴጅ ኣብ ጀርመን 69፣ ኣብ ኣሜሪካ 75። ስሞከርስ ናይ ሽጋራ ድማ ተመጣጣኒ 22፣ 23 ይብለና ማለት እዩ። ቀፅል ኢና። ክላይሜት ኦብቪየስሊ እቲ ክላይሜት ናይ ኣሜሪካ ከም ዝበልፅ ብዙሕ ዘረባ የድልዮን እዩ። ምክንያቱ ኣሜሪካ ጂኦግራፊካሊ ኦኬ ኣሜሪካ እውን ዲስፓሪቲ ካብ ላዕልን ታሕትን ኣለዋ፣ ግን ብሓፈሻ ኣብ ኩሉ ንሳ ከምቲ መልኽ ርዱእ ጌርና ንወሰዶ። So ብሓፈሻ እዚ ዝመስል ክንርኢ ከለና ሓንቲ ኣገዳሲት ፓራሚተር ክንርኢ ክንፍትን ኢና ሕጂ። እዚኣ ንሪኣ ቅድሚ ናብኣ ምኻድና ግን ንእሽተይ እዚኣ ቪድዮ ትርኢ ዘለኻ፣ ነዛ ቪድዮ ትርኢ ዘለኹም ክትዓብዩ፣ ክትልወጡ፣ ናብ ዝለዓለ ደረጃ ክትከዱ ከም ትደልዩ ይርድኣኒ ኣሎ። That's why ነዚ ትርእዩ ዘለኹም። እምበኣር ናብቲ ጉዕዞ ናብቲ ዝለዓለ ደረጃ ንምዕባይ እቲ ዝበለጸ ናብ ዝለዓለ ደረጃ ክሕግዘኩም ዝኽእል እንተሎ ድማ ውልቃዊ ክላሳተይ እዩ። እሱ ድማ ናብ ስቶክ ማርኬት ብቁጠባ ንኽትዓብዩ፣ ናብ ቢዝነስ ክትኣትዉ ተደሊኹም ኦንላይን ቢዝነስ፣ ከምኡ እውን ኣብዚ እዋን እዚ ዘድልየኩም ክእለታት ናይ ኮምፒውተር፣ ናይ ቋንቋ፣ ከምኡ እውን ናይ ኤዲቲንግ ክትመሃሩ ተደሊኹም ብዙሕ ኮርሳት ኣለና። ኣብዚ እዋን እዚ ድማ ዲስካውንት ጌርና ስለ ዘለና ንኽትጥቀሙሉ ብትሕትና ይዕድም። እምበኣር ሕጂ ከምቲ ዝበልኩኹም ኣገዳሲ ካልእ ዕሙቕ ዝበለ ሓበሬታ ብዛዕባ ኢኮኖሚ ናይዘን ክልቴን ሃገራት ክንርኢ ክንፍትን ኢና። Very very important። So መጀመርያ እንታይ የርእዩና ኣለዉ? እዚ ኣንዋል GDP ከም ትርኢናዮ ዝፀናሕና እቲ ኢኮኖሚ ናቶም ርኢና ፀኒሕና። ናይ ጀርመን ኢኮኖሚ ኣብ 2021 4.2 ትሪልዮን ክኸውን ከሎ ናይ ኣሜሪካ ድማ እንታይ ኢልና ነርና? ከባቢ 23 ትሪልዮን ኢልና ነርና። GDP ፐር ካፒታ ከዓ እቲ ቁጠባ ናቶም ብህዝቦም ክምቀል ከሎ ማለት እዩ። ኣብ ጀርመን 55,000 ንርኢ ኣለና። So 55,000፣ ኣብ ኣሜሪካ ከዓ 69,000 ንርኢ ማለት እዩ። እዚኣ ሳልሰይቲ ነጥቢ ከርእየኩም። ዕዳ ናይተን ሃገራት very important። ገለ ሃገራት ኣዝየን ዕዳ ኣለወን፣ ካልኦት ድማ ደሓን። ዕዳ ናይ ዴት ናይቲ ሃገር ክንሪኦ ከለና ከባቢ 3 ትሪልዮን ዝኸውን፣ ኖ ኖ፣ 3 ቢልዮን ዝኸውን ዕዳ ኣለዋ ማለት እዩ። ኖ፣ ብፐርሰንቴጅ ክንሪኦ፣ it's very important ብፐርሰንቴጅ ክትሪኦ እቲ ዴት per percentage of GDP። እቲ GDP ናቶም ምስኡ ክነፃፀር ከሎ ዕዳ ናቶም ክንሪኦ እቲ ፊገርስ ብሚልዮን ድዩ ንፁር ስለ ዘይኮነ ብፐርሰንተጅ ዝቐለለ ክንርድኦ። So ናይ ጀርመን ዕዳ ምስቲ GDP ናቶም ከባቢ 4.2 ትሪልዮን ኢልና ነርና። ዕዳ ናቶም ከዓ 69 ፐርሰንት ናይ GDP ናቶም፣ so ከባቢ 3 ትሪልዮን ወይ ከዓ 2.9 ትሪልዮን ዝኸውን ዕዳ ኣለዋ ጀርመን ማለት እዩ። ሕጂ ንኣሜሪካ እንተኸይድና ልዕሊ GDP ናቶም ዕዳ ኣለዎም ኣሜሪካ። So GDP ናቶም፣ እቲ ቁጠባ ናቶም ዕቤቱ 23 ትሪልዮን ኢልና ፀኒሕና፣ እቲ ናቶም ዕዳ ድማ ክንደይ ይብለና ኣሎ? 28 ትሪልዮን ዕዳ ኣለዎም። ስለዚ መንግስቲ ኣሜሪካ ኣዝዩ ዓብዪ ዕዳ ዘለዎ መንግስቲ ምዃኑ ምፍላጥ የድሊ። ስለዚ እዚ ብካልእ ኣርእስቲ ጌርና ክንሪኦ ንኽእል ንኸውን ኣብ ካልእ ግዜ። ብሓፈሻ ፐር ካፒታ እቲ ዕዳ ናብ ህዝቢ ክምቀል ከሎ ይብለና ኣሎ። ድሓን ካልእ ደፊሲት፣ ኣብ ንግዲ ደፊሲት ዝገብርዎ ክንርኢ ከለና፣ ኤክስፖርት ምስ ኢምፖርት ክረአ ከሎ፣ ደፊሲት ናቶም ክረአ ከሎ ኔጋቲቭ 3.7 ኣብ ጀርመን ክኸውን ከሎ፣ ኔጋቲቭ 14.5 ከዓ ኣብ ጀርመን ይኸውን፣ ኣብ ኣሜሪካ ይኸውን። ስለዚ ቁጠባ ናይ ጀርመን ሞር ስትሮንግ እዩ። ክንሪኦ ከለና ዋላ እቲ ኤክስፐንዲቸር ናይቲ ኢኮኖሚ፣ ኤጁኬሽን ኤክስፐንዲቸር ባጀት፣ ካብቲ ዓመታዊ ባጀት ኣብ ትምህርቲ ክንደይ ኢንቨስት ይገብሩ እንተኢልና፣ 11.23 ኣብ ጀርመን፣ 13.4 ድማ ኣብ ኣሜሪካ። ስለዚ ዋላ እኳ ኣሜሪካ ብፐርሰንተጅ ዕብይ እንተኾነ ግን ሞር ኣክሰስ ናይ ኤጁኬሽን ግን ከም ኣብ ጎረቤት ናይ ጀርመን ምቕማጠይ ኣብ ጀርመን ዝበለፀ ዕድል ናይ ትምህርትን ናይ ዕቤትን ኣሎ። ምክንያቱ ኣብ ኣሜሪካ መብዛሕትኡ ግዜ ሰብ ብለቃሕን ብገንዘቡን እዩ ዩኒቨርሲቲን ካልእ ሞያታትን ዝመሃር። ኣብ ጀርመን በንፃሩ ብናፃ እዩ ትምህርቲ፣ ካብቲ ታክስ እዩ ዝውሰድ። እቲ ዕድል ዘለዎን እቲ ብቅዓት ዘለዎን ድማ ብናፃ ክመሃር ይኽእል። That's why highly qualified labor force ዘለዎም ማለት እዩ። ካልእ ኣገደስቲ ነጥብታት ክንርኢ ብዙሕ ነገራት እንዲ ዘሎ፣ ሬቲንግ ናይተን ሃገራት፣ ኳሊቲ ናይ ቁጠበአን ተራእዩ ሬቲንግ ኣሜሪካ፣ ጀርመን ዝለዓለ ካብ ሙዲ ይኹን ካብ S&P 5፣ S&P ሬቲንግ ከምኡውን ፊች ዝበሃል ሬቲንግ ካብ ሰለስቲኡ ትሪፕል A ዘለዋ ሬቲንግ። ኣሜሪካ ግን ኣብ A፣ ክልተ A ስሞል ከምኡውን A++ ኣብ S&P ሬቲንግ። እዚ ከዓ እንታይ ማለት እዩ? ጥዕና ናይቲ ቁጠባን ሓይሊ ናይቲ ቁጠባን ኣብ ግምት ብምእታው ዝግበር ነገር ክኸውን ከሎ፣ ኣብ ኮምፔቲቲቭነስ ክንርኢ ከለና ናይ ምውድዳር ዓቕሚ ኣሜሪካ ሞር ኮምፔቲቲቭ ኮይና ትርከብ ማለት እዩ። ካብ ኣሜሪካ፣ of course ኢኮኖሚ ናይ ኣሜሪካ is very very competitive። So ብሓፈሻ እንታይ ንክብል ኢለ እዚኣ ንገብሮ ዘለና፣ just one second። Okay, what? Okay, sorry። ክልተ ሞኒተር ስለ ዝጥቀም ዘለኹ a little bit confusing። So ብሓፈሻ እዛ ቪድዮ እንታይ እያ ተርእየና ፀኒሓ? ቁጠባ ከመይ ክመስል ከም ዝኽእል ክልተ ዓበይቲ ሃገራት ንብለን ብዝተፈላለየ ረቋሒታት ክንሪኦ ከለና ፍልልየን ብዙሕ ከም ዘይኮነ፣ እቲ ኣዝያ ስፕላሽ ወይ ኣሜሪካ ፍሉይ ኣሜሪካ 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 ኢና እዩ ዝብል ሰብ ኣብ ኣፍሪካ ከሎ፣ ውሽጢ ኣቲኻ ክትሪኦ ከለኻ ግን ምናልባት ደሞዝ ወይ ገለ መለ ክትብል ከለኻ እቲ ላይፍ ኳሊቲ፣ ዕድመ ምንባር፣ ጥዕና ኩሉ ብግምት እንተእቲኻ ግን ጀርመን ከም ዝበልፅ ርኢና ኣለና ማለት እዩ። So ካልኦት ሃገራት ድማ ከምዚ እናገበርና ንኽንርእየን ክንሕግዝ ኢና። እዛ ቪድዮ እንተ ተፈቲኹማ ላይክ ሃብዋ ናብ ካልኦት ክትበፅሕ። ከምዚ ዓይነት ቪድዮ ደስ ዝብለኩም እንተኾይኑ ትደልይዎን ሃገራት ኣብ ኮሜንት ሰክሽን ግደፉለይ። ከምዚ እናገበርና ውሽጢ ኣቲና ኢንቨስቲጌት ክንገብረን ኢና። ምኽንያቱ ብዕምቆት ካብ ብዘረባን ገለ ኢሎሞ ከምዚዮም ከምዚዮም ዝብሉ ኣዕሩኽተይ መሓዙተይ ንብል ቁሩብ ዕሙቕ ዝበለ ብዳታ ብሓበሬታ ዝተሰነየ ፍልጠት ክንሕዝ ክሕግዘና ስለ ዝኽእል። እምበኣር እዛ ቪድዮ ከይነውሐት ኣብዚ ክንውዲ ኢና። ኣብ ካልእ ስራሕ ከምዚ ዓይነት ቪድዮ ትደልዩ ተኾይንኩም ሓብሩኒ ኢኹም። ኣነ ድማ ንዓኹም ጠቅም ዝበልኩ ሒዘ ክመፅእ እየ። እምበኣር ኣብ ካልእ ስራሕ ክሳብ ንራኸብ ደሓን ኩኑ እብለኩም። ፀፅቡቑ። ቻው።